ብተለምዶ ኮልጌት ተባሂሉ ዝጽዋዕ ቱዝፔስት ክስራሕ እንከሎ፣ ነዞም መሰረታዊ ጥቕምታት ኣብ ግምት ብምእታው እዩ ዝስራሕ። ቀዳማይ፣ ኣስናንናን ግርጻናን ንምጽራይ፣ ካልኣይ፣ ብፕላኪው ወይ ከኣ ኣብ ኣስናን ብዝልጠፉ ምግብታት ዝመጽእ ምብስባስ ኣስናን ንምክልኻል፣ ብኡ ኣቢልካ እውን ጥዕና ናይ ስንን ግርጻንን ንምሕላው፣ ሳልሳይ፣ ብኣሲድ ንዝተጎድአ ላዕለዋይ ሽፋን ኣስናንና ኢናሜል ንምሕያልን ጎዳእቲ ባክተርያታት ምብስባስ ስንን ሕማም ግርጻንን ንኸየምጽኡ ንምውጋድን እዩ። ግን ከኣ እዞም መሰረታዊ ጥቕምታት ዝህቡ ኮልጌታት ኣብ ኣደላልወኦም ብዝተፈላለዩ ኣገባባት እዮም ዝዳለዉ። በዚ መንጽር ከኣ ፈላሊኻ ምፍላጦም ኣገዳሲ ይኸውን። ንስኹም ከ ትፈልጡ ዶ ዝተፈላለዩ ጥቕምን ትሕዝቶታትን ከም ዘለዎም? ንዓኹምን ንደቅኹምን ክትገዝኡ ከለኹም ከ ብልክዕ ኣንቢብኩም እቲ ነስናንኩም ዝሰማማዕ ዶ ትገዝኡ? መልስኹም ኣብ ኮመንት ኣቐምጡልና። ነዚ ንኽትርድኦን ንኽትገብሮን ብጣዕሚ ዝቐለለ ግን ከኣ ኣብ ጥዕና ኣስናንካ ዓቢ ውጽኢት ዘለዎ ሓበሬታታት ንምፍላጥ ላይክ ጌርኩም ስምዑና። ሰናይ ምክትታል። እዞም ኣብ መዓልታዊ ህይወትና ንግሆን ምሸትን ኣብ ብራሽ ብምንጣብ ኣስናንና ንምጽራይ እንጥቀመሎም ኮልጌታት ዝተፈላለዩ ዓይነታትን መለክዒታትን እዩ ዘለዎም። ከከም ኣገዳስነቶም ከኣ ብብዙሕ መገዲ ይዳለዉ። ሎሚ ካብቶም መሰረታውያን ዝኾኑ ኣገደስቲ ትሕዝቶታት ናይዞም ኮልጌታት ማለት ኣክቲቭ ኤንድ ኢንኣክቲቭ ኢንግሪዲየንትስ ዝበሃሉ ክንዛረብ ኢና። ከከም ኩነታቱ ዝተፈላለዩ ዓይነታት ቀመማት ኣክቲቭ ኢንግሪዲየንትስ እኳ እንተሃለዉ፣ እቲ ቀንድን ኣገዳስን ዝበሃል ነስናንና ካብ ምንኳልን ምብርባርን ዝከላኸለልና ሓደ ካብዞም ኣክቲቭ ኢንግሪዲየንትስ ዝበሃሉ ትሕዝቶታት ፍሎራይድ እዩ። ዶክተራት ስኒ ብፍሉይ ኩሉ ግዜ ከም ዝመኽርዎ፣ ኮልጌት ክንገዝእ ከለና ብዝያዳ ካብቶም ካልኦት ትሕዝቶታት ፍሎራይድ ከም ዘለዎ ከነረጋግጽ ይግባእ ይብሉ። ምኽንያቱ ፍሎራይድ ነቲ ኩሉ ግዜ ብደገ ጻዕድዩ ንርእዮ ኢናመል ናይ ኣስናንና ድርዒ ብምዃን ብሰንኪ ናይ ዝተፈላለዩ ኣሲዳት ክስዕብ ዝኽእል ምብርባርን ምብላዕን ኣስናን ብምክልኻል ኣብ ኮራርምትናን ናይ ቅድሚት ኣስናንናን ክመጽእ ዝኽእል ኣቐንዛዊ ጉድኣታት ብግቡእ ስለ ዝከላኸል። ናይዚ መርኣያ ከኣ ዋላ እኳ ፍሎራይድ ዘይብሉ መድሃኒታት ስኒ ክርከቡ እንተተኻእሉ፣ ፍሎራይድ ዝሓዙ ፍርያት ኮልጌት ጥራሕ እዮም ግን ናይ ADA ማሕተም ተቐባልነት ብቑዓት ክኾኑ ዝኽእሉ። ዝዓበየ ጥቕሚ ፍሎራይድ ኣብ ቦትኡ ከሎ፣ ካልኦት ብዙሓት ንኻልእ ዝተፈላለየ ጥቕሚ ዝውዕሉ ኢንኣክቲቭ ኢንግሪዲየንትስ ንብሎም ዝተፈላለዩ ቀመማት ኮልጌት እውን ኣለዉ እዮም። ከም ኣብሬሲቭስ ዝበሃሉ ሕርፍፍ ዝበለ ትሕዝቶ ዘለዎም ንኣብ ኣስናን ዝፍጠር ፍርስራስ መግብን ኣብ ላዕሊ ኣስናንና ዝፍጠር ዝተላሕደደ ርስሓትን ንምእላይ ዝሕግዙ፣ ከምኡውን ዝተፈላለየ ጥዑም መቐረትን ጨናን ብምሃብ ኮልጌታት ብንፈትዎ ኣማራጺ ከም ንጥቀም ዝገብሩ ፍሌቨርስ ዝበሃሉ። ብተወሳኺ እውን ኮልጌት ንንውሕ ዝበለ ግዜ ከም ዘለዎ ከይደረቐ ንኽትጸንሕን ኣብ ብራሽ ንገብረሉ ግዜ እውን ዓፍራ ብምፍጣር ናብ ኩሉ ክፋል ኣስናንና ንኽበጽሕን ብምግባር ዘገልግሉ ሂሜክታንትስ ኤንድ ዲተርጀንትስ ዝበሃሉ እውን ኣለዉ እዮም። እምበኣርከስ ክቡራት ተኸታተልቲ፣ ኮልጌት ከም ዝረኣናዮ ዝተፈላለየ ጥቕምታትን ዓይነታትን እዩ ዘለዎ። ስለዚ ኸኣ ክንገዝእ ከለና ምስ ጥዕናናን ድሌታትናን ብዝዛመድ መልክዕ ዝተዳለዉ ኮልጌታት ክንገዝእ ይግባእ። ቀጺልና ኸኣ ገለ ካብቶም ንዝተፈላለዩ ጥቕምታት ተባሂሎም ብፍሉይ ዝስርሑ ኮልጌታት ከነላልየኩም፣ ከምኡውን ጥዕና ኣስናንኩምን ግርጻንኩምን ፈሊጥኩም ክትገዝእዎም ዝግባኣኩም ትሕዝቶታት ከነርእየኩም። ኩሉ ግዜ ግን እዞም ኮልጌታት ፍሎራይድ ዝሓዙ ምዃኖም ከተረጋግጹ ንምሕጸን። እቲ ቀዳማይ ነቶም ብሰንኪ ምስሓብ ናይ ግርጻንን ወይ ምዕናው ናይ ላዕለዋይ ሽፋን ስኒ ኢናመል ዝመጽእ ውዑይ ነገር ወይ ዝሑል ነገር ክትወስዱ ከለኹም ቃንዛ ዝገብረልኩም፣ ዋላ እውን ብዝሑል ኣየር ቀልጢፉ ዝቑጣዕ ኣስናን ዘለኩም ዝውክል እዩ። ሰንሲቲቭ ቱዝ ከኣ ይበሃል። ኣብ ዝበዝሕ ግዜ እዞም ኮልጌታት ሰንሲቲቭ ቱዝ ወይ ከኣ ሴንሲቲቪቲ ዝብል ጽሑፍ ተጻሒፍዎም ክትረኽብዎም ትኽእሉ። ግን ከኣ ሓደ ካብዞም ንጥረ ነገራት ከም ዘለዎ ክትርእዩ ይግባእ። ፖታሽየም ናይትሬት ወይ ስታነስ ፍሎራይድ ወይ ስትሮንቲዩም ክሎራይድ። እዚ ዓይነት ኮልጌት ከኣ ነቶም ዝረቐቑ ክፋል ኢናሜልና ብምዕጻው ካብ ቃንዛ ክገላግለና ይኽእል። እቲ ካልኣይ ዓይነት ኮልጌት ከኣ ዋይተኒንግ ወይ ከኣ መጻዕደዊ ኮልጌት ይበሃል። ብዝተፈላለዩ ምኽንያታት ዘይሕብሮም ንዝሓዙን ንዝደበኑን ኣስናንና ንኸጻዕድወልና ተባሂሉ ከኣ ይስራሕ። ዋላ እኳ ዝበዝሕ ግዜ ሰባት ብዙሕ ለውጢ ስለ ዘይረኽብሉ ኣብ ሕክምና ስኒ ብምኻድ ካልእ መስርሕ ክጥቀሙ ይረኣዩ ተኾኑ፣ ንዝተወሰነ ግዜ ዓቕሊ ጌርካ ምጥቃሙ ግን ዝሓሸ ውጽኢት ክህልዎ ይኽእል። ዋይተኒንግ ኮልጌት ብብዝሒ ዓቐን ሃይድሮጅን ፐሮክሳይድ፣ ካርባማይድ ፐሮክሳይድ ወይ ሲሊካ ስለ ዘለዎ ብዓቕሊ ንውስን ዝበለ ግዜ ምጥቃሙ ለውጢ ዘምጽእ እኳ እንተኾነ፣ በንጻሩ እውን ብጣዕሚ ንንውሕ ዝበለ ግዜ ምስ ንጥቀመሎም ነቲ ላዕለዋይ ሽፋን ኣስናንና ብምዕናው ንቓንዛ ከቃልዑና ይኽእሉ። ስለዚ ከም ቀዋሚ ዘይኮነ ግን ከኣ ንዝተወሰነ ግዜ ምጥቃሙ ተመራጺ ይኸውን። ሳልሳይ ዓይነት ከኣ ታርታር ኮንትሮል ይበሃል። ታርታር ማለት ኣብ ኣስናንና ንነዊሕ ግዜ ተኣኪቦም ክጸርዩ ዘይከኣሉ ፕላኪው ደረጃኦም ወሲኹ ብጣዕሚ ክተሩ ከለዉ ማለት እዩ። ነዚ ዝኣለ ዓይነት ኮልጌት ከኣ ታርታር ፕሮቴክሽን ወይ ታርታር ኮንትሮል ዝብል ኣብ ገበሮም ተጻሒፍዎ ክንረኽቦም ንኽእል። ካብ ኖርማል ኮልጌት ብዝፍለ ከኣ ብዝሕ ዝበለ ዓቐን ፓይሮፎስፌት ዝበሃል ንጥረ ነገር ይህልዎም። ራብዓይ ዓይነት ከኣ ፎር ጂንጂቫይትስ ወይ ከኣ ናይ ግርጻን ሕማማት ዝፍውሱ ኮልጌታት ይበሃሉ። ኣብ ግርጻን ንዘጋጥሙ መድመይቲ፣ መቕያሕን ምሕባጥን ግርጻን ንምክልኻል ከኣ ይጠቕሙና። ኣብ ዕዳጋታት ከኣ ጋም ኬር ፎር ጂንጂቫይትስ፣ ፕሮ ሄልዝ፣ ኮምፕሊት ቶታል ብዝብል ኣስማት ተዘርጊሖም ንረኽቦም። ስታንስ ፍሎራይድ ወይ ከኣ ትሪክሎሳን ከም ኢንግሪድየንት ግድን ክሕዙ ይግብኦም። እዞም ዝረኣናዮም ኮልጌታት ብብዝሒ ሰብ ዝጥቀመሎም እኳ እንተኾኑ፣ ካልኦት እውን ከከም ኣገዳስነቶም ብውልቃዊ ምርጫና ንጥቀመሎም ኮልጌታት ኣለዉ። ንኣብነት፣ ኣትከኽቲ ሽጋራ ዝጥቀሙሎም ብብዝሒ ኣብሬሲቭስ ትሕዝቶ ዘለዎም ኮልጌታት ኣለዉ። ናቹራል ዝበሃሉ እውን ካብ ባህርያዊ ነገራት ጥራሕ ዝስርሑ ከም ቤኪንግ ሶዳ፣ ግላይሰሪን፣ ሲ ሳልት፣ ኮኮናት ኦይል ኣለዉ። ከምኡ እውን ፍሎራይድ ፍሪ ዝኾኑ ኮልጌታት ከም ምርጫና ኣለዉ። እዞም ካብ ፍሎራይድ ናጻ ዝኾኑ ኮልጌታት ግን ንምጽራይ እኳ እንተሓገዙና፣ ንምብስባስን ንምብርባርን ኣስናንና ዝከላኸሉልና ኣይኮኑን።